እግዚአብሔር ይብዝሐልኩም ክቡራት ኣሕዋተይን ኣሓተይን ከመይ ውዒልኩም ዳሕና ዲኹም እንኳዕ ብሰላም መጻእኹም ናብ ብርሃነ ፀሓይ ዩቱብ ቻናል ላይክ ሸር ሳብስክራይብ እናገበርኩም ቤተሰብ ኩኑ ስሞይ ንግስቲ ሙሉ ይበሃል ንግስቲ ሙሉ ዩቱብ ቻናል ዝብል ቻናል ኣለኒ ማለት ኢና ናይ ሓወይ ዲያቆን መምህር ገብረስላሴ ቤተሰብ ዝኾንኩም ናይ እውን ቤተሰብ ኩኑ ማለት ኢና ያው ንመጀመርያ ግዜ በዚ ቻናል እዚ መፅየ ማለት ኢና ብርሃነ ፀሓይ ዝብል ቻናል መንፈሳዊ ቻናል እዩ መዝሙር ዝተፈላለዩ ስብከታት መንፈሳዊ ሕቶን መልስን ሓውና ሒዙልና ክመፅእ እዩ ማለት ኢና ብጣዕሚ ጎበዝ ትሕትና ዘለዎ ብጣዕሚ ብርቱዕ ሓውና እዩ ማለት ኢና ናይ ስነ መለኮት መምህር እዩ እውን ዲያቆን እዩ ኣገልጋሊ እግዚኣብሄር ኢና ንክቡር ሓውና ላይክ ሸር ሳብስክራይብ እናግበርና ነባራታታዮ ማለት እዩ አብዛኛው በተለይ ኣብ ትግራይ ከምዚ መንፈሳዊ ሓዘል መዝሙራት ትምህርቲ ምናምን ዘቕርቡ ቻናላት ኣይድገፉን እዮም ኣይንሕግዞምን ኢና ማለት እዩ ከምዚ ጨረካ መረካ ዘለዎ ከምዚ ፕራንክ ምናምን ዝሓዘ ቻናላት ብጣዕሚ እዩ ዝርአ ብጣዕሚ እውን እዩ ዝዓቢ ማለት እዩ ኣብዚ መንፈሳዊ ትምህርትታት መዝሙራት ቻናላት ግን ብጣዕሚ ዝተሓተይና ስለዚ ንስንሳትና ንደጋገፍ እና ንሓውና ነባራታታዮ ክብለኩም ይፈቱ ማለት ኢና በእውነት ብጣዕሚ ጎበዝ እዩ ንቀልዓለም ዘይኮነስ ናይ ብሓቂ ማለት እዩ ትሕትና ዘለዎ ጎበዝ ሓውና ኢና ነባራታታዮ ማለት ኢና ያው ሲስተር ካብ ኢትዮጵያ መፅያ ማለት ኢና ስጦታ ሰይድለይ ማለት እዩ ስለዚ ስጦታታተይ ከዓነ ከሪአኩም እየ ማለት እዩ ናይ መጀመርያ ስጦታ መስቀል ማለት እዩ ብጣዕሚ ደስ ዝብል መስቀል ተላኢኽንን እየ ማለት ኢና ካልኣይ ደሞ ሂወተ ወራዙት ዝብል ማለት እዩ ብዛዕባ ናይ መናእሰይ ፈተናታትን ብዛዕባ ናይ ሓዳር ናይ መንፈሳዊ ጉዕዞ ዝገልጽ ትምህርትታት እዩ ማለት ኢና ነንእሽተን ሒዘልኩም ክመጽእ እየ ብዝተኻለን መጠን ሓቢርና ትመጽሓፍ ክነንብቦ ኢና ማለት እዩ ብንግስቲ ሙሉ ዩቱብ ቻናል ዝብል እውን ብዙይ እውን ኣብ ዘይመልአ ሒዘልኩም ክመጽእ እየ ማለት እዩ ብርግጽ ኣማርኛ እዩ ግን አብዛኛው ሰው አማርኛ ይረዳይ ኢለ ዝሓስብ ማለት እዩ ካልኣይ ደሞ አምስቱ የንስሐ መንገዶች ዝብል መጽሓፍ ማለት እዩ ስለ ንስሐ ናይ ብቅዱስ ዮሐንስ አፈወርቅ ዝተበለ ማለት ኢና ብዛዕባ ናይ ንስሐታት ዝገልጽ ትምህርቲ መጽሓፍ እዩና ያው መንፈሳዊ ህይወተይ ደኺመ ምስ በልክዎ እዩ እዚ መጽሓፍ ሲሉ ይኽለና ብሓቂ ዲያቆን ሓወይ ብጣዕሚ ዝፈትወካ ዘኽብረካ እግዚኣብሔር ኣምላኽ ብዝወፀ ይተከልካ ማለት እዩ እና መርቑለይ ብዝወፀ ይተከልካ በልዎ ንሓወይ ማለት እዩ ብምቕፃል ደሞ ስእሊ ኣድህኖ መን ከይዶም ምቆ ስእሊ ኣድህኖ መን ከይዶም በማጻል ማለት እዩ ናይ ሊቀ መላእክቲ ቅዱስ ሚካኤል ስእሊ ኣድህኖ ማለት እዩ ብዘጋጣሚ ደሞ ሎማንትስ ቅዱስ ሚካኤል ኢና እንኳዕ ኣብፅሕኩም ኣብፅሕና ንሊቀ መላእክቲ ቅዱስ ሚካኤል በብዘለናዮ ይሓልወና ይሓልኹም ኣሜን እና ንእሽተን ሓፃር መዝሙር ብስም ስላሴ ሓደ ኣምላኽ ኣሜን ክጋብዘኩም እየ ማለት እዩ ናተይ ቻናል ኣብ ኮመንት ከቕምጠልኩም እየ እና ኣበረታትዑና ይኹኑ ኩልና ማለት እዩ እሺ ብስም ስላሴ ሓደ ኣምላኽ ኣሜን ክዝምር እየ ጠብቆ አሳድጎኝ ከልጅነቴ አባት የሆነኝ ሚካኤል አባቴ ይለይብኛል ሚካኤል ይለይብኛል በክንፉ ሸፍኖ በቤቱ አሳድጎኛል ይለይብኛል ሚካኤል ይለይብኛል በክንፉ ሸፍኖ በቤቱ አሳድጎኛል አያምርብኝ ብዘነጋው ታሪኬን ሚካኤል ነው ያስጌጠልኝ ሕይወቴን አረሳብኝ እርሱ አትርሳብኝ ያልኩትን
ለካ ሰምቶ ይኖራል የልጅነት ጸሎቴን። ሚካኤል ያን ሁሉ ዘመን የታገስከኝ፣ ሚካኤል ፍሬ ጠብቆ ያልቆረጠኝ፣ ሚካኤል የከፍታዬ መሳለል፣ ሚካኤል መነሻዬ ሆነሃል። ጠብቆ አሳድጎኝ ከልጅነቴ አባት የሆነኝ ሚካኤል አባቴ። ይለይብኛል ሚካኤል ይለይብኛል፣ በክንፍ ሸፍኖ በቤቱ አሳድጎኛል። ይለይብኛል ሚካኤል ይለይብኛል፣ በክንፍ ሸፍኖ በቤቱ አሳድጎኛል። እንዳይከፋኝ እንዳልደፋ አንገቴን፣ እንዳላለቅስ እንዳላፈስ እንባዬን፣ እንዳይርቀኝ ደስታ በመንፈሴ እንዳልዝል፣ ካጠገቤ አይርቅም ያሳደገኝ ሚካኤል። ሚካኤል ቀኔም ቀን አይሆን ሳልጠራህ፣ ሚካኤል ናድረስልኝ ሳልልህ፣ ሚካኤል እንዳስጀመርከኝ ጅማሬን፣ ሚካኤል አሳምረው ፍጻሜን። ጠብቆ አሳድጎኝ ከልጅነቴ አባት የሆነኝ ሚካኤል አባቴ። ይለይብኛል ሚካኤል ይለይብኛል፣ በክንፍ ሸፍኖ በቤቱ አሳድጎኛል። ይለይብኛል ሚካኤል ይለይብኛል፣ በክንፍ ሸፍኖ በቤቱ አሳድጎኛል። ውድቅ አረገው የጠላቴ ክፉ ዕቅድ፣ አራመደኝ በከፍታዬ መንገድ። ሊያስቀራኝ አልቻለም ሊጎትተኝ ባለጋራ፣ ተጥሎ ስላለ በእግዚአብሔር ድንቅ ስራ። ሚካኤል እሳታዊ ነው ነበልባል፣ ሚካኤል ጠላቴ ፊት ይቃጠላል። ሚካኤል ለኔ ዓይኔ ነው መከታዬ፣ ሚካኤል የዘላለም ጠባቂ። ጠብቆ አሳድጎኝ ከልጅነቴ አባት የሆነኝ ሚካኤል አባቴ። ይለይብኛል ሚካኤል ይለይብኛል፣ በክንፍ ሸፍኖ በቤቱ አሳድጎኛል። ይለይብኛል ሚካኤል ይለይብኛል፣ በክንፍ ሸፍኖ በቤቱ አሳድጎኛል። አሜን። ስለ ቅዱስ መዝሙሩ ናይ ዝማሬ ባለቤት ልዑል እግዚአብሔር አምላኽና ዝተኸበረን ዝተመስገነን ይኾን። አሜን። ዘካላተፍኩ በአፈቱ ጋር መላእክቲ ይተአረመለይ። በድጋሚ ናይ ብርሃነ ፀሓይ ዩቱብ ቻናል ቤተሰብ ላይክ፣ ሼር፣ ሳብስክራይብ እናገበርኩም ህዝቡን ቤተሰብ ኩኑ አበረታትዕና። ንቐፃሊ ፅቡቕ ስራሕትታት ሒዝና ክንመፅእ ተስፋ ንገብር ማለት ኢና። እዚ ይመስል ብኻሊእ ፕሮግራም ተመሊስና ክሳብ ንመፅእ። ቻው ቻው።